እግዚኣብሔር ዓብዪ እዩ። ኣሜን። እግዚኣብሔር ይባረኽ። እስታ ግዜ ክውንጨፍ ድየ ክጎይ ድየ ሕዙኒ። ኣሜን። የሱስ ጎይታ እዩ። ሎሚ እግዚኣብሔር ክረድኣና እዩ። ሎሚ ክረድኣና እዩ። ቅድሚ ምጅማረይ ሓደ ነገር፣ ቲቢ ድዩ ዝበሃል ዋላ እንታይ እዩ? ሽውሃት መኽፈል። ስምዑ ክነግረኩም። መንፈሳዊ፣ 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 ኣቱም መንፈሳውያን ዝብል፣ ኣቱም መንፈሳውያን ዝብል ብጽሕና እምበር ውህበት ኣይኮነን በሎ እስከ። እዚ ናይ ኣምላኽ ሰብ፣ ናይ ኣምላኽ ሰብ ዝበሃል ሲ ብጽሕና እምበር ውህበት ኣይኮነን በለለይ። ባርያ ኣምላኽ ተባሂሎም ዝጽውዑ ብጽሕና እምበር ውህበት ኣይኮነን። ምናልባት ባርያ ኣምላኽ ዘይኮነ ሃዋርያ ክኸውን ይኽእል እዩ፣ ኣይትገደሱ። ምናልባት መንፈሳዊ ዘይኮነ ነቢ ክኸውን ይኽእል እዩ። ምናልባት ናይ ኣምላኽ ሰብ ዘይኮነ ፓስተር ክኸውን ይኽእል፣ ነቢ ክኸውን ይኽእል፣ ሃዋርያ ክኸውን ይኽእል፣ ምድሪ ዝገላብጥ ክኸውን ይኽእል። ግን እብል ኣለኹ፣ ኣሜን፣ የሱስ ጎይታይ። እቲ ግሩም መካሪ ይመኽረና፣ እንታይ ይብለና ኣሎ? መንፈሳዊ ብጽሕና እምበር ውህበት ኣይኮነን። እዚኣ ናይ ኣምላኽ ሰብ እያ። ማይ ጎድነስ ዝበሃል ብጽሕና እምበረ ውህበት ኣይኮነን። ባዕልኻ ትበጽሖ እዩ። ሰባት ከኣ ብኣፎም፣ ኣሜን፣ የሱስ ጎይታይ። ንጢሞቴዎስ ከምዚ ኢልዎ፣ ሓቀይ፣ እናወሰኽካ ትኸይድ ከም ዘለኻ መታን ኣብ ኩሉ ክፍለጥ፣ ነዚ ነገር እዚ እንታይ ግበር? ርእስኻ ወፊ። ኣሜን፣ የሱስ ጎይታ እዩ። እግዚኣብሔር ዓወትና እዩ። ኣቤት እግዚኣብሔር ዓብዪ እዩ። ኣሜን፣ የሱስ ጥዑም እዩ። ኣሜን። ስለዚ ሎማዓንቲ እንሪኦ እግዚኣብሔር ይባረኽ። ጎይታ የሱስ ክርስቶስ ሲ ነዘን መጽሓፍቲ ብአን ህይወት ክትረኽቡ እናደለኹም ሲ 10 ግዜ እንታይ ትገብሩ ኣለኹም? ትመራምርዎን ኣለኹም ኢሉ። ሓቀይ? እዘን ኩለን ጽሑፋት ግን ምስ መን እየን፣ ስለ መን እየን ዝዛረባ ኢሉ? ስለ እየን ዝዛረባ ኢሉ። ኣነ ግን እብል፣ ስም እግዚኣብሔር ይባረኽ፣ ጽሑፍ ጥራይ ዘይኮነሲ እቶም ካብ ኣዳም ጀሚሮም፣ ካብ ኣዳም ጀሚሮም እስካዕ ዮሃንስ መጥምቕ፣ እስካዕ መጨረሻ ዝመጹን ብምልኦም እቶም ሰብሲ ምሳሌ ጽላሎት ናይ ጎይታ የሱስ ክርስቶስ እዮም። ኣዳም ኢልዎ፣ ሓቀይ? ንጎይታ እንታይ ኢሉ ጸዊዕዎ ኣሎ? ዳሕረዋይ ኣዳም ኢሉ ጸዊዕዎ። የሱስ ክርስቶስ ጎይታ እዩ። ንኣዳም እንታይ ኢሉ ጸዊዕዎ? ቀዳማይ ሰብ ኢልዎ፣ ሓቀይ? ንጎይታ የሱስ ክርስቶስ እንታይ ኢሉ ጸዊዕዎ? ዳሕረዋይ ሰብ፣ ሶሪ፣ ካልኣይ ሰብ ኢሉ ጸዊዕዎ። ስም እግዚኣብሔር ይባረኽ። ኣሮን ሊቀ ካህን እዩ፣ ሓቀይ? ምሳሌ ናይ መን እዩ? ናይ ጎይታ የሱስ ክርስቶስ እዩ። ኣሮን ሊቀ ካህን፣ ጎይታ የሱስ ክርስቶስ እዩ። ናትና ሊቀ ካህን እዩ። ግን ከም መዓርግ መልከ ጸደቅ ዝበለጸ ሊቀ ካህን። ኣሜን፣ የሱስ ጎይታ እዩ። ኣሜን፣ የሱስ ጎይታ እዩ። ኣሮን ኣብዛ ናይ ምድሪ፣ ጎይታ ግና ኣብ ሰማይ ትረኣየልና ዘላ። ሃሌሉያ። ኣሜን፣ የሱስ ጎይታ እዩ። እቲ ገንሸል ክሕረድ ከሎ እቲ በጊዕ ስኒ ጽላሎት ናይ መን እዩ? ናይቲ ሓቀኛ ገንሸል መን እዩ እሱ? የሱስ። ሃሌሉያ። ስለዚ ሓቀኛ እቲ ገንሸል መን እዩ? የሱስ እዩ። ሓቀኛ ኣዳም መን እዩ? የሱስ እዩ። ሓቀኛ ኣሮን መን እዩ? የሱስ እዩ። ዳዊት ባርያይ ክልእኸልኩም እየ በቲ ዳሕራይ ዘመን ክነግሰኩም እዩ። ሓቀኛ ዳዊት መን እዩ? ዓው በሉ እጆም። ስም እግዚኣብሔር ይባረኽ። ስለዚ ኣብቲ ቃል ጥራይ ዘይኮነስ ኣብቶም ሰባት እውን ኣብ ውሽጦም ኮይኑ ማኒፌስት ዝገብር ዝነበረ ጎይታ የሱስ ክርስቶስ ባዕሉ እዩ። ኣሜን፣ የሱስ ጎይታ እዩ። ኣብ ኩሉ ምድረ በዳ ምስኦም ኮይኑ ዘሳንዮም ዝነበረ ኣብ ማእከሎም ኮይኑ መን እዩ? ጎይታ የሱስ ክርስቶስ እዩ። ባሞይ እንታይ ኢለኩም? እቲ ዝስዕብ ከውሒ ተባሂሉ ኣሎ፣ ሓቀይ? ናበይ ዝኸይድ ማለት እዩ? ዝስዕብ ከውሒ። ናበይ ኸይድ? ናብ ዝኸድዎ ኸይድ ነይሩ። እሱ እዩ ዝመርሖም ነይሩ። ከውሒ ኾነሎም፣ ማና ይኾነሎም። ኣሜን፣ የሱስ ጎይታ እዩ። ኧረ ኣሜን፣ የሱስ ጎይታ እዩ። ኧረ ኣሜን፣ የሱስ ጎይታ እዩ። ኩሉ ኮይኑ ኣብ ምድረ በዳ ዝመርሖም ዝነበረ ባዕሉ የሱስ እዩ። ስም እግዚኣብሔር ይባረኽ። ስለዚ ሓደ ምሳሌ ክንርኢ ኢና። ንሱ ኸዓ ዮሴፍ እዩ። ምጭዊ ምሽ ደስ ዝብለካ? የሱስ ምጭዊ። ኣሜን። ፍተውዎ። ኣሜን፣ የሱስ ጎይታ እዩ። ኣቦኡ ኸዓ እንታይ ገበረሉ እዩ ዝብል? ዝተፈላለየ ሕብሪ ከለር። ናይ ጎይታ የሱስ ክርስቶስ ጥበብ ከ ክገልጾ ከሎ። ኣሜን፣ የሱስ ጎይታ እዩ። ጎይታና ብክንደይ ጥበብ ዝተሰለመ እዩ። ኣሜን፣ የሱስ ጎይታ እዩ። ኣሜን፣ የሱስ ጎይታ እዩ። እዚ ከምዝን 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 ኢልና ውህበታት ተቐቢልናዮ ዘለና እኮ ስልማት ናይ ጎይታ እኳ እዩ። ኣሜን፣ የሱስ ጎይታ እዩ። ኧረ ኣሜን፣ የሱስ ጎይታ እዩ። በሉ ክውስኸልኩም፣ ሃሌሉያ። ኤልያስ ምስ ከደ ኤልሳእ ተሪፉ፣ ሓቀይ? ኤልሳእ ካብ ኤልያስ ዝተረፈ እንታይ እዩ ብኢዱ ሒዙ ነይሩ? ጸውዑለይ። ካባ ሒዙ እንታይ ገይሩ? ሩባ ዮርዳኖስ እንታይ ገይሩ? ኣምላኽ ኤልያስ ኣበይ ኣሎ ኢሉ መቒልዎ በቲ ካባ። ሃሌሉያ። ንሕና ኸዓ ኣጋንንቲ፣ ሃሌሉያ፣ ብጎይታ በኢየሱስ ስም ኣሜን። በቲ ኣብ የማን ግርማ ዘሎ ወዲ ኣምላኽ ኣሜን። ኣሜን። የሱስ ጎይታ እዩ። ባህሪ ንመቕሎ፣ ሽግር ንመቕሎ፣ ሕማም ንመቕሎ፣ ካንሰር ንመቕሎ፣ ጭንቀታት ንመቕሎ፣ ድኻም ዘበለ ንመቕሎ። በየን? በታ ኣብ የማን ግርማ ዘሎ። የሱስ ጎይታ እዩ። ኣንታ ግደፉ። የሱስ ጥዑም እዩ። ዘፍጥረት ክንከፍት ኢና። ዘፍጥረት ካብ 37 ዘሎ ሲ፣ ካብ ጥቕሲ፣ እዚ 37 እወ፣ ካብ ጥቕሲ 1 እንድሕር ርኢኹሞ ሲ፣ ጉየዩ ምሳይ፣ ከከም ባህሪና ንኸይድ ኣለኹም ዲኹም ሚድያ? ነቶም ዓበይቲ በካይዳ ዓበይቲ፣ ነቶም ፈጣናት ከኣ ስጋዕ ንኣርግ ተዓገሱና። ኣይተባእሱኒ፣ ኣሕጽር ኣብሎ እቲ ሰሓቕ። ማማ ኣለፍና ቆልዓ እንድያ፣ እዚኣ ትርእይዋ ዘለኹም፣ ዘይትደክም። የሱስ ጥዑም እዩ፣ ኣሜን። ሃሌሉያ። ሓደ ኣታ ዋ፣ ብልዒ ገለ እብላ ኣለኹ፣ ነዋ ቅርጸይ ከየብል ኢላትኒ። ሽኮር ኣደላትኩም። የሱስ ጥዑም እዩ፣ ኣሜን። ይብል ቃል እግዚኣብሔር፣ ሃሌሉያ። ዘጸኣት፣ ሶሪ፣ ዘፍጥረት ዝኸፍት ዘለኹ፣ ሶሪ። ዘፍጥረት ኣምጺኻለይ። ያዕቆብ ድማ ኣብቲ ኣቦኡ ተሰዲድዎ ዝነበረ ምድሪ፣ ኣብ ምድሪ ከነኣን ተቐመጠ። ቀጽለለይ ብሩኸይ። ኦኬ፣ ወለዶ ያዕቆብ እዚ እዩ። ዮሴፍ ወዲ 17 ዓመት ምስ ኮነ፣ ምስ ኣሕዋቱ ጠለ በጊዕ ይጓሲ ነበረ። ንሱ ብንእስነቱ ከሎ ኸኣ ምስ ደቂ ቢልሃ፣ ምስ ደቂ ዚልጳን ኣንስቲ ኣቦኡ ነበረ። ዮሴፍ ድማ እቲ ክፉእ ወሬኦም ነቦኦም እንታይ ይገብረሉ ነበረ? የምጽኣሎም ነበረ። ኣሕዋቱ፣ እዞም ሕጂ መሳፍንቲ ኮይኖም ኣብታ ትመጽእ ኢየሩሳሌም፣ 12 ኣፍ ደገ ኣለዋ ምሽ ኢሉ፣ 12 ስም ናይቶም ነገዳት ኢሉ ተጸዊዑ ዘሎ ስኒ፣ በቲ ግዜ ዮሴፍ እንታይ እዮም ዝገብሩ ነይሮም መሲልኩም? ክፉእ የውርዩ፣ ክፉእ ይሰርሑ። ግና ዮሴፍ ፍልይ ዝበለ ባህሪ ነይርዎ። ክፉእ ኣይፈቱን እዩ። ሕማቕ ኣይፈቱን እዩ። ኣብ ማእከሎም ከኣ ኣይተጸንበረን። ገዛእ ርእሱ ብቕድስና ዝሕሉ እዩ። ገዛእ ርእሱ ብፍርሃት ኣምላኽ ዝነብር እዩ። ግን እግዚኣብሔር ጠሚትዎ ሲ፣ "ምስዚ ሰብ እዚ ጉዳይ ኣለኒ" ኢሉ። ሶ ክፈልዮ ጀሚሩ። "በል ንዓ፣ ካብዚ ካብ ኮንካስ እንታይ ክገብረካ?" ኢልዎ። "ራእይ ከርእየካ" ኢልዎ። ሽዑ ናብታ ስጋዕ 11 ከፊልካለይ። እስራኤል ንዮሴፍ ወዲ እርጉእ ነበረ እሞ ሓለፋ ኩሎም ደቂ ይፈትዎ ነበረ። ወለል ዝብል ቀምሽ ከኣ እንታይ ገበረሉ እዩ ዝብል? ገበረሉ። ሃሌሉያ። ኣሜን። የሱስ ጎይታ። ቀጽል። እቶም ኣሕዋት ኣቦኦም ሓለፋ ኩላቶም ከም ዝፈትዎ ሪኦም ጸልእዎ። ብሰላም ክዛረቦ ድማ ኣይከኣሉን። ቀጽለለይ። ዮሴፍ ከኣ ሕልሚ ሓለመ፣ ንኣሕዋቱ ድማ ነገሮም። መሊሱ ከኣ ኣዝዩ እንታይ ገበርዎ? ጸልእዎ። እንደገና ቀጽል። ንሱ ድማ "ዝሓለምክዎ ሕልሚ ድማ ስምዑ" እናበለ ይቕጽል። ካልኣይ ሕልሚ ከኣ እንታይ ገይሩ? ወረግ ክንቅጽል ኣድሓ። እንሆ ኣብ ማእከል ግራት እንዳኣት ንኣስር ነበርና። እንሆ ከኣ እንዳኣተይ ተንሲኣ ትኽ በለት። እንሆ ድማ እንዳእትኹም እንዳኣተይ ከቢበን እንታይ ገበራላ? ሰገዳላ። ቀጽል። ሽዑ ኣሕዋቱ እሞ ብሓቂ ዶ ኣብ ልዕሌና ክትነግስ፣ ብሓቂ ዶ ክትገዝኣና ኢኻ በልዎ። መሊሶም ከኣ ብዛዕባ ሕልምታቱ እንታይ ገበርዎ እዩ ዝብል? ጸልእዎ። ቀጽል። ካልእ ሕልሚ ድማ ሓለመ፣ ንኣሕዋቱ ከኣ ነገሮም። እንሆ ካልእ ሕልሚ ሓለምኩ፣ እንሆ ድማ ጸሓይን ወርሕን 11 ከዋኽብትን ሰገዱለይ። 11 ማለት እሱ ስለ ዘየለይ። ቀጽል። ነቦኡን ንኣሕዋቱን ድማ ነገሮም። ኣቦኡ ኸኣ ገንሖ፣ "እዚ ዝሓለምካዮ እንታይ እዩ ሕልሙ እዩ? ብሓቂ ዶ ኣነን ኣዴኻን ኣሕዋትካን መጺና ኣብ ምድሪ ክንሰግደልካ ኢና?" በልዎ። በዚ ዝተላዕለ፣ ገሊኡ ጥቕሲ ብኣፈይ ክብለኩም፣ በዚ ዝተላዕለ ኣሕዋቱ እንታይ እዮም ገይሮሞ? ጸሊኦሞ። እቲ ጽልኣት ከኣ ኖርማል ጽልኣት ኣይኮነን፣ ምግላል ኣይኮነን። እቲ ጽልኣት ክሳዕ ምንታይ ዝኸደ እዩ መሲልኩም? ክሳዕ ሞት ዝኸደ እዩ። ክጠፍእ ኣለዎ፣ ክጽረግ ኣለዎ፣ ክእለይ ኣለዎ ዝብል መንፈስ እዩ ተላዒልዎም ኣብ መንጎኦም። ኣርእስተይ እንታይ ምዃኑ ትፈልጡ ዲኹም? ኩሉ ምእንታና እዩ። ኩሉ ምእንትኦም እዩ። ኩሉ ምእንቶም እቶም 11 ሰባት እዩ። የሱስ ጥዑም እዩ። ኣሜን። ግናኸ ራእይ ሒዙ፣ ናይ ኣምላኽ ራእይ ሒዙ፣ ንዘመናት ዝኸይድ ራእይ ሒዙ፣ ንኦም ዘይኮነሲ ንምድሪ እውን ሴፍ ክገብራ ዝኽእል ራእይ ኣምላኽ ኣብ ውሽጡ ቀሚጡ። ኖ ን12 ነገዳት፣ ምድሪ ብምልኣ፣ ዳሕራይ ክንመጾ ኢና። ምድሪ ብምልኣ ሴፍ ዝገብር ራእይ እግዚኣብሔር ኣብ ውሽጢ ዮሴፍ የእትዩ። ገና ነቲ ራእይ ስለ ዘይበጽሕዎ ግን እንታይ ገይሮሞ? እዚ ሰብ እዚ ብጭራሽ ካብ ምድሪ እንታይ ክገብር ኣለዎ? ክለዓል ክጠፍእ ኣለዎ ኢሎም። ከምዚ ብእምነት ኣብርሃም ከኣ ንይስሐቅ እንታይ ገበሮ እዩ ዝብል ዕብራውያን? ሰውኦ። ብእምነት ከኣ ዮሴፍ ተሰዊኡ እዩ። ካብ ማሙቑ፣ ካብ ሕቑፊ ኣቦኡ ኣውፂኦም እንታይ እዮም ገይሮሞ? ሰንዴሞ እዮም። እዚ ኸማን ገለ ሕያዎት ይሁዳ ስለ ዝነበረ እዩ። ይሁዳ ሕያዋይ ግን ፍጹም ኣይኮነን። ገለ ዘለሊ ከም በዓል ገማልኤል ይመስል ግን ፍጹም ኣይኮነን። ነቲ ሓሳቦም እዩ ክቃወሞ ነይርዎ፣ ግን ሴፍ ኮይኑ እግዚኣብሔር ሰርሑ ስለ ዘሎ እግዚኣብሔር እንታይ ኣይገብርኒ? ንበዓል ራእይ ኣየጥፍእን። ቃል ዘለዎ ኣይጠፍእን ይብለካ ኣለኹ። ኣሜን፣ ሃሌሉያ። ጉድጓድ ተደርበ፣ ኣብ ኣፍ ኣናብስ ተደርበ፣ ኣብ ሓዊ ተደርበ፣ ምሳይ እንተሊኻ፣ ሃሌሉያ፣ እግዚኣብሔር ቃሉ ዘለዎ ሰብ ኣይጠፍእን ይብለካ ኣለኹ። ሃሌሉያ። ገሌኹም ርእየኩም ኣለኹ፣ ክስቶ እኮ ቃል ክህልዎ ይኽእል እዩ፣ ኣነ እኮ የብለይን። ኖ። ናይ ውልድነት ቃል ተዋሂብካ እዩ። ጽኑዕ ተስፋ፣ ዘይልወጥ ተስፋ። ኣሜን፣ የሱስ ጎይታ እዩ። ኧረ ኣሜን፣ የሱስ ጎይታ እዩ። ናይ ውልድነት ቃል ኣብ ውሽጥና ኣትዩ ኣሎ፣ ስም እግዚኣብሔር ይባረክ። ግና ኸ ዮሴፍ ብእምነት እንታይ ገበርዎ ኢና ንብል ዘለና? ሰውእዎ። ደሴም ጎይታ የሱስ ክርስቶስ እንዳተሓሓዝኩ እየ ክነግረኩም። ኪድ ቀጽለለይ ኣብ ሉቃስ ምዕራፍ 4:17 እንታይ ኢሉ? ኣብ ሉቃስ 17:29 እንተሪኢኹም፣ መጽሓፍ ነቢ ኢሳያስ ከኣ ሃብዎ፣ ነቲ መጽሓፍ እንተቐልዖ ከኣ እዚ ተጻሕፈ ክፍሊ ረኸቡ። ቀጽል። ድኻታት ከበስሮም ስለ ዝቐብኣኒ። ንመን? ንድኻታት ከበስሮም ስለ ዝቐብኣኒ፣ መንፈስ እግዚኣብሔር ኣብ ልዕለይ እዩ። ንምሩኻት ክመልስ፣ ንዕውራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ። ኣስተብህልዎ እቲ ክራይተርያ፣ እቲ ሙሉኡ ኢልዎ ዘሎ ጎይታ የሱስ ክርስቶስ። ሕሪት ዓመት እግዚኣብሔር እንታይ ክገብር? ክሰብኽ ለኣኸኒ። ድሕሪኡ ነቲ መጽሓፍ ዓጺፉ ኸኣ ነቲ ኣገልጋሊ ሂብዎ ተቐመጠ። ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበረ። ምስ በለ ቀጽል። ሽዑ እዚ ጽሑፍ እዚ ሎሚ ኣብ ኣእዛንኩም ተፈጸመ ክብሎም ምስ ጀመረ፣ ምስ ጀመረ፣ ደኣ ኣብ ዓዲ እዩ ነይሩ። እዚ ኢሎም ተላዒሎም እንታይ እዮም ገይሮም መሲልኩም? እስኻ እዚ ወዲ ዮሴፍ ደይኮነን፣ እቲ ቀደም ትማሊ ንፈልጦ ዝነበርና ሰብ ዘይኮነን፣ እታ ንፈልጣ ዝነበርና ትማሊ ደይኮነን። እንታይ ለውጢ ደኣ ተረኺቡ? እንታይ ደኣ ኢኻ ትዛረበና ዘለኻ? እስኻ ደኣ 30 ዓመት እኮ ምሳና ኣብ ማእከልና ዝተቐመጥካ ኢኻ። መን ኢኻ እስኻ? መንፈስ እግዚኣብሔር፣ እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣብ ልዕለይ፣ ንዕውራት ኣዒንቲ፣ ንእሱራን ምፍታሕ፣ ንሕሙማት ምንጋፍ፣ ዝተፈላለየ ክትገብር ትኽእል። ካበይ ኣምጺኻዮ እዚ ዓቕሚ እዚ? ኪድ ሓሳዊ ኢሎም፣ ዓዶም ተቐሚጣትሉ ዝነበረት ከረን እንታይ ክገብሩ ጀመሩ እዩ ዝብል። ከጽድፍዎ ሓሲቦም። ደሲም ዮሴፍ ናብቶም ናቱ መጸ ይብል ጎይታ የሱስ ክርስቶስ። እቶም ናቱ ኸ? የሱስ ጥዑም እዩ። ኣሜን። ሰብ ራእይ፣ ሰብ ራእይ፣ ሰብ ራእይ ኣሕዋት እዮም ዝሰጉዎ። ዓለም ኣይትሰጎን እያ። ኣብ ዓለም ኣይስጎግን እዩ ሰብ ራእይ። ራእይ ዘለዎ ሰብ ኣሕዋት እዮም ዝሰጉዎ። እዚ ኩሉ ኣብ ሃገርና ኮነ ኣብ ካልእ ምብልላዕ ዝመጽእ ራእይትና ወፂኦም ጸምበለል ከይብሉ እሞ ንፈውሲ ከይኮኑና ንምስጋር ከይከውን። የሱስ ጥዑም እዩ። ኣሜን። የሱስ ጎይታ እዩ። ኣብ ውሽጥና ዝግበር ሕንፍሽፍሽ እዩ። ሎሚ ሰብ ራእይ ተዘይሓቒፍካዮም፣ ጽባሕ እኮ ንዓይ መናገፊየ የሱስ እዩ። ዮሴፍ እኮ ጽባሕ መሳገሪየ እዩ። ኣሜን። የሱስ ጎይታ እዩ። ንዓይ ዝጸረኒ እኮ ዮሴፍ እዩ። እዚ ሕጂ ድድርብዮ ዘለኹ፣ እዚ ሕጂ ናብ ትራሽ ዘእትዎ ዘለኹ፣ እሱ እኮ እዩ ጽባሕ ክረድኣኒ ንዓይ። ንኣሕዋቱ ግና ጎይታ የሱስ ክርስቶስ ኣይገበርዎን እዩ ዝብል። ኣይተቐበልዎን። ነቶም ብስሙ ዝኣመኑ ይብል። ሽዑ ይቕጽል። ንቐጽል። ሃሌሉያ። ክቐትልዎ ንዮሴፍ ምስ ተማኸሩ፣ ምስ ሸጥዎ፣ ንጎይታ የሱስ ክርስቶስ እቲ ኣብ ውሽጡ ዝነበረ ራእይ ሓደ ኢሉ ክጅምር ምስ ጀመረ፣ ትዝክሩ እንድሕር ኮንኩም፣ ኣብ ዮሃንስ ምዕራፍ 11 ኣብቲ መጨረሽታ 40ን ገለን፣ ንኣልኣዛር መተንስኦ፣ መሰተንስኦ፣ ኣልኣዛር ካብ፣ ሃበኒ፣ ካብ መቓብር ክወፅእ ከሎ ብራብዐይቲ መዓልቲ እዩ፣ ሓቀይ? በቲ ዘመን እቲ ኣብ ሳልሳይ መዓልቲ ባህልታት ኣለዎም። ሳልሳይ መዓልቲ ሰብሲ ጸኒሑ እውን ክትንስእ ይኽእል እዩ፣ መንፈሱ ኣብ ኣየራት ከምዚ ይኸውን እዩ ኢሎም እዮም ዝዛረቡ። ግን ጎይታ ነዚኣ ስለ ዝፈለጠ ክንደይ መዓልቲ ይጸንሕ ኣብቲ ዝነበሮ? ራብዐይቲ መዓልቲ ስጋ እዩ ዝፈርስ። ስጋኻ ክሕስኽ ይጅምር፣ ይፍንጀር እዩ። ነዚኣ ማርያም ሓፍታ ማርታ፣ ጎይታ ፍጹም እንታይ ኮይኑ እዩ? ፈሪሱ እዩ። እንተ ትኣምንሲ ክብሪ ኣምላኽ ምርኤኽ ዶ ይበልክዋን። እዚ ዓይነት ፈውሲ፣ እዚ ዓይነት ግሎሪ ኣብ ውሽጢ ጎይታ የሱስ ክርስቶስ ክነሱ ግና፣ ሃሌሉያ፣ እነሆ፣ ሃሌሉያ፣ ማይ ጎድነስ፣ ኣልኣዛር ምስ ወፀ ካብ መቓብር ግና፣ እንታ ጎይታ ስታ ክኸውን ትጽበዮ? ኢሚድየትሊ ከተንጉሶ ኢኻ ትደሊ፣ ሓቀይ? ከተዕብዮ ትደሊ፣ ኣሜን። ከምዝን ከምዝን ክትገብሮ ትደሊ። ኢሚድየትሊ ግና እቶም ራእሲ እንታይ እዮም ኢሎም? ብዙሕ ሰብ ክስዕቦ እዩ እሞ ከምዝን ከምትን ክኸውን እዩ፣ ሪዝን ሰይጣን እዩ ዘምፅኦ። ስለዚ ሰብ እዚ ካብ ምድሪ ክኸውን ኣለዎ፣ ክለዓል ኣለዎ፣ መንፈስ ኣምላኽ ዘለዎ። ንዖም ዝተለኣኸ ከሳግር ዝተለኣኸ ስኒ ካብ ምድሪ እንታይ ክኸውን ኣለዎ? ክመውት ኣለዎ ኢሎም ኣጀንዳ ገይሮም። ደሴም ንዮሴፍ፣ ንጎይታ እውን ከምኡ ተባሂሉሉ። ብድሕሪኡ ብምሉኦም ተኣኪቦም፣ እዚ ሰብ እዚ ካብ ምድሪ ክጸንት ኣለዎ። ብድሕሪኡ ንሞቶ ንሪዝን ይደልዩ ወይ ድማ ዝኾነ መትሓዚ ይደልዩ ነይሮም። ከምቲ ዝገበርዎ ዳሕራይ ገይሮሞ እዮም። የሱስ ጥዑም እዩ። ኣሜን ኣሜን። የሱስ ጎይታ እዩ። ስለዚ እግዚኣብሔር ዓብዩ ይብል ኣለኹ። እግዚኣብሔር ዓብዩ ይብል ኣለኹ። ዮሴፍ ግና፣ ሃሌሉያ፣ ዮሴፍ ግና ተደርቢ ምስ ከደ ኣብ ቤት ጶጢፋር ክንደይ ዓመት ከም ዝጸንሐ ኣይፈልጥን፣ ግን ብንእስነቱ እዩ ኸይዱ። ከባቢ ካብ 17 ስጋዕ 20 በልዎ። ኣብ ቤት ጶጢፋር ክንደይ ከም ዝኾነ ኣይንፈልጥን። ኣብ ቤት ማእሰርቲ ግን ከባቢ 2 ዓመት ከም ዝገበረ፣ እሱ ኸማን ካብታ እቶም ኣሰለፍቲ ዝወፁላ 2 ዓመት ኢሉ ዝዛረብ እምበር፣ ቤት ማእሰርቲ እውን ስፐሲፊክ ኣይነግረናን እዩ። ምስ ወፀ ግና ንዖም ሕልሚ ምስ ሓለመ፣ ምኽንያቱ ኣስተብሉ፣ እንታይ ኢለኩም ኣለኹ? ራእይ ዘለዎ ሰብ ካብ ምድሪ ኣይጸንትን እዩ። ኣረ ኣሜን፣ የሱስ ጎይታ እዩ። ኣረ ኣሜን፣ የሱስ ጎይታ እዩ። ንሳቶም ካብ ማእከሎም ደፊኦም ኣውፅኦሞ። ራእይ ዘለዎ ሲ ኩሉ ግዜ ተደፊእኻዮ ንቕድሚት ኢኻ ትደፍኦ ዘለኻ። ኣብ 12 ሰብ ከይነግስ ኣብ ዓለም ከንግስዎ ዝኸኣሉ እቶም 11 ሓዋት እዮም። ኣረ ኣሜን፣ የሱስ ጎይታ እዩ። ኣሜን፣ የሱስ ጎይታ እዩ። ሓወይ በሎ እስከ ነቲ ጎንኻ ዘሎ፣ ካብ ሕጂ ክዕቅበካ እየ በሎ። ንዓይ ሉል ኢኻ በልዎ። ንዓይ ናተይ ውህበት ኢኻ በልዎ። እታ ንሰበይትኻ ኣይኮንኩን ኢለካ፣ ነቲ ንዮናታን ስገር። የሱስ ጥዑም እዩ። ኣሜን። ኣረ ኣሜን፣ የሱስ ጎይታ እዩ። ኣብ ኣሕዋቱ ክሽየም ዝሓሰበ፣ ንሳቶም ግና ኣይተድልየናን ኢላ ሃሪሞሞ። ሃሌሉያ። ግና ኸይብል ቃል እግዚኣብሔር፣ ሃሌሉያ። እነሆ ፈርዖን ሕልሚ ምስ ሓለመ በጀካ ዮሴፍ ካልእ ዝፈትሖ የለን። መፍትሒ መን ነይሩ? ኣብ ዮሴፍ። ኣታ ኣበይ በሉ እስከ፣ ኣምላኽ ባረኽኪ። ኣባይ መፍትሒ ኣሎ። ኣባይ መፍትሒ ኣሎ። ቀሊል ሰብ ኣይኮንኩን ኣነ በል በጃኻ። ኣረ ኣሜን፣ የሱስ ጎይታ እዩ። የሱስ ጥዑም እዩ። ኣሜን። ኣባይ መፍትሒ ኣሎ። ክገርመኩም፣ በቲ ግዜ እቲ ግብፂ ከምዚ ሕጂ ኣሜሪካ ዘላቶ እያ። ዝለዓለት ዝገዝእ ዝነበረት ግብፂ እያ። እሞ ክገርመኩም ሲ ንፈርዖን ሕልሚ ዝፈትሓሉ ተሳኢኑ፣ ብርግፅ ተሳኢኑ። ኣሜን፣ የሱስ ጎይታ እዩ። ሓደ መዓልቲ ግና ይብል፣ ሃሌሉያ፣ እቲ ቃል ትፈልጥዎ ኢኹም። እቲ ኣሰላፊ ሜስ ሓጢኣተይ ዘከርኩ ኢሉ፣ እዚ እብራዊ ኣብኡ ኣሎ፣ በዓል ራእሲ ተኣሲሩ። ምሕረት ይግበረለይ። በዓል ራእይ ተኣሲሩ። ግናኸ እቲ መስፍን ኣህዛብ ልኢኹ እግዚኣብሔር እኮ እዩ። እንታይ ገበሮ እዩ ዝብል? ኣውፅኦ። ኣሜን፣ የሱስ ጎይታ እዩ። ኣሜን፣ የሱስ ጎይታ እዩ። ኣሜን፣ የሱስ ጎይታ እዩ። ስለዚ ክዛረቦ ከሎስ ከምዚ ኢሉ ተዛሪቦ። በጃኻ ዘፍጥረት ምዕራፍ 41:37 ኣውፃለይ። 41:37። ወይለ ኮርዒዳ ኣንበሳ። እዚ ነገር እዚ ድማ ኣብ ቅድሚ ፈርዖንን ኣብ ቅድሚ ኩሎም ገላውን ጽቡቕ ኮነ። ኣስተብሉ፣ እዚ ጽቡቕ ኮነ ዝብል ቆሪጸ ይዛረብ ዘለኹ። ኣብ ቅድሚኡ ተነሓኸም ዝገበራ ገለ ብምሉእ ሕልሚ ምስ ፈትሐ፣ እንሆ ዮሴፍ ድማ ተዛሪቦም። ስለዚ 7 ዓመት መከራ ይመጽእ ኣሎ። ቅድሚ ሸውዓተ ግና ናይ ግዜ፣ ሓደ ግዜ ኣካፊለኩም ነይረ ምስሊ። ናይ ሸውዓተ ግዜ ግን ናይ ምሕረት ግዜ ኣለዋ እሞ፣ ነዚአን ሓደ ጥዑይ ሰብ ይጸዋዕ። እሱ ባዕሉ እኮ እዩ፣ ባዕሉ። ንርእሱ እኮ ኣይኮነን ሸይሙ ከም ዝዛረብ ዘሎ። ግን እሱ ሲ ምዕዶም ኣሎ። ጥዑይ ሰብ ይምጻእ እሞ፣ ኣብዚ ናብዚ ንሽም፣ ንግዜ መከራና ዝኸውን ንብረት ክንእክብ ይሸየም ኢሉ ዮሴፍ። ከምዚ ሃማን ኣይኮነን፣ ንጉስ ዘኽብሮ ሰብ እንታይ፣ ንጉስ ዘይንዓይ ምሕረት ይግበረሉ። ዮሴፍ ግን ከምኡ ኣይኮነን። ጻድቕ ሰብ ከምኡ ኣይኮነን። ሽመት ኣይጎይ፣ በቃ ኣብ ልዕሊ ሰብ ሸሸይ ክብል ኣይደሊ። ወይኒ ንዓ ንገሰና ኢሎሞ፣ እቲ ኣምላኽን ሰብን ባህ ኢልዎም ዝሰትይዎ ጣዕመይ ገዲፈ ዶ ኣብ ልዕሊ ሰብ ተኸውን ሸሸይ ክብል ነገረይ ክሓድግ? ኖ፣ ከምኡ ኣይብልን እዩ። እግዚኣብሔር ይመስገን። ስለዚ እንታይ ኢልዎ? ስም እግዚኣብሔር ይባረኽ። ይምቻኩም ኣሎ? ጦም። የሱስ ጦም። ኣሜን። ስለዚ ኣምጽእዎ። ፈርዖን ንገላው ከምዚ ዝበለ መንፈስ ኣምላኽ ዘለዎ ደኾን እንታይ ንገብር? እንታይ እስከ ዝበሉለይ? ግን ኣበይ ነይሩ ዮሴፍ? ከምዚ ዝኾነ መንፈስ ኣምላኽ ዘለዎ ሰብ ዶ ንረክብ? ፈርዖን ድማ ንዮሴፍ፣ ኣምላኽ እዚ ኩሉ ንኣኻ ካብ ኣፍለጠካ፣ ከማኻ ዝበለ ኣስተውዓልን ፈላጥን የልቦን። ንሓውኻ በለለይ በጃኻ። ካብ ሕጂ ከኽብረካ እየ በሎ። ካብ ሕጂ ከኽብረካ እየ። ጨው ምድሪ ኢኻ በሉለይ። ጨው ምድሪ፣ ብርሃን ምድሪ ኢኻ። በኢየሱስ ክርስቶስ ስም። ኧረ ኣሜን፣ በኢየሱስ ክርስቶስ ስም። ኩነኔ መንፈስ ግልብጥ ኣለኹ በኢየሱስ ስም። ክብረትና ዝቕንጠጥ መንፈስ ይወግኦ ኣለኹ በኢየሱስ ስም። በናዝሬቱ በኢየሱስ ስም። የሱስ ጎይታ እዩ። ኣሜን። ንስኻ ኣብ ልዕሊ ቤተይ ኩን፣ ኩሉ ህዝበይ ንቓልካ ይተኣዘዝ። ኣነ ብዝፋነይ ጥረ ካባኻ ዝዓቢ በሎ። ቀጽል። ፈርዖን ከኣ ንዮሴፍ፣ ርአ፣ ኣብ ልዕሊ ኩሉ ሃገር ግብጺ ሸይመካ ኣለኹ በሎ። ሃሌሉያ። ቀጽል። ፈርዖን ድማ ቀለቤቱ ካብ ኢዱ ኣውጺኡ ናብ ኢድ ዮሴፍ ገበረሉ። ሻሽ እውን ከደኖ፣ ኣብ ክሳዱ ኸኣ ድሪ ወርቂ ገበረሉ። ቀጽል፣ ቀጽል። ናብ ካልኣይቲ ሰረገላ እውን ድማ እንታይ ገበሮ? ኣወጥሖ። ቀቅድሚኡ ኸኣ እንታይ ግበር? እንታይ ግበር? እንታይ ግበር? ሰኪርኩም ኣሮታ ስግር ዘኪርኩም ሓቀ? ንስኻ ዶ ንሕና ክንሰግደልካ? እንታይ ይብሎ ኣሎ እዚ? 12 ነገድ ኣይኮኑን። ምድሪ ግብፂ ብምልኣ ደስግድ ቅብኣት ኣብ ውሽጢ ነይሩ። ኣባኻ እኳ እየ ዝብል ዘለኹ። I receive it በል ብሽም የሱስ ክርስቶስ። ብዙሓት ዘንበርክኽ ቅብኣት ኣሎካ። ኣሜን። ምሳይ ተጓዓዙ። ኣነ ጅግና እየ። ኣሜን። ጅግና እየ እኮ እየ ዝብል ዘለኹ። መንፈስ እግዚኣብሔር ሓደ መዓልቲ ጀነራል ድምፂ፣ ብርቱዕ ድምፂ ሰሚዐ። የሱስ ጥዑም እዩ። ኣሜን። ጀነራል ክብል ግን ቅድሚያ ሰልፊ ነይራ፣ በይነይ ኣብ በረኻ። ጋኔን ተቓሊስ እንብለካ ኣለኹ። እንታይ ዓይነት ቋንቋ ይዛረብ ኣለኹ? ዴቪድ ሽዑ ኣይፈልጥን። እንታይ ክገብረካ ድልኒ? ታራ ክገብረካ። ሰሙን ገይረ ሽዑ ሂስተን። ኣብ ሂስተን ታራ ክገብረካ እየ ኢልኒ። ኣብ በረኻ በይነይ ናብ ዳላስ እንዳኸድኩ። ማይ ጎድነስ። ብርቱዕ መንፈስ እኮ እዩ ዘለና ውሽጥና። ኣረ ኣሜን፣ የሱስ ጎይታ እዩ። ዘረጋግጽ መንፈስ እኮ እዩ ዘለና። ኣረ ኣሜን፣ የሱስ ጎይታ እዩ። ሃሌሉያ። ዝሓዝክዎ መሲልኒ ብኢደይ። ዋላ ብኢደይ ኣይገደፍኩን፣ ስቴርሶ በቲ ሓደ ኢዘይ እንዳቀያየርኩ ማለት እዩ። ስም እግዚኣብሔር ይመስገን። ምስ ሰዓርኩ ሰማይ ምስ ጸረየ ግን፣ ውይ ፓስተር፣ እንታይ ከም ዝበለ ትፈልጥ? ድምፂ ጀነራል ዝብል። እንተ ኣሜን። እዚ ኣነ ዝብሎ እኮ ንዓኹም እኮ እየ ዝብል ዘለኹ። ጀነራላት ኢኹም። የሱስ ጥዑም እዩ። ኣሜን። ስለዚ እግዚኣብሔር ብሩህ መንፈስ ኣብ ውሽጥና እዩ ዘሎ። ከሳግረና እዩ፣ ከውፃና እዩ፣ ጸምበለል ከብለና እዩ። ኣሜን። የሱስ ጎይታ እዩ። ስለዚ ናብ ካልኣይቲ ሰረገሉ ድማ ወጥሖ፣ ቀቅድሚኡ ስገድ ኢሎም ጨደሩ። ሃሌሉያ። ኣብ ልዕሊ ኩሉ ሃገር ግብፂ ድማ እንታይ ገበርዎ እዩ ዝብል? ሸይምዎ ይብል። ንጎይታ የሱስ ክርስቶስ ትዝክር ኢኹም፣ ሓቀይ? ሓቀይ። ናብ ሞት ደፊኦም፣ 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 ናበዮም ኣስጊሮሞ? ናብ መስቀል። መን ሰቒሎሞ? የሕዋቱ። ዮሴፍ ደፊኦም፣ ደፊኦም ናብ ዝበረኽቲ ዝሰደድዎ መን እዮም? ደፊኦም፣ ደፊኦም ናብ መስቀል ዘብጽሕዎ ንጎይታ ከ መን እዮም? ጎይታ ንምንታይ ክኸውን? ዮሴፍ ከ ንምንታይ ክኸውን? ዮሴፍ ንብዘላ ዓለም መታን እንታይ ክገብራ? ሴፍ ክገብራ። ጎይታ ኸ፣ ሃሌሉያ፣ ድሕሪ መስቀል እኮ፣ ሃሌሉያ። ቅድሚ መስቀል ንዓኹም ጥራይ እየ። ሓንቲ ሰበይቲ ምሽ ስግር ሩባ መጺኣቶ፣ ውሉድ እንጀራ ኣሕዲግካሲ ኣይዋህብኒ ኢልዋ። ሓቀይ? ኣይወፅእን እየ፣ ኣይወፀን ከኣ። ግን ደፊኦም፣ ደፊኦም፣ ደፊኦም ንዓና ክኸውን ዝገበሩና፣ ሃሌሉያ። ኧረ ኢየሱስ ጎይታይ፣ ንብዛሕና ክሽረፍ ዝገበሩ ኣይሁዳውያን እዮም። ሕጂ ተጠንቀቕ፣ ንሓውኻ ተሃሪምካዮ ናብ በረኽቲ ኢኻ። ኣሜን በል። ኣንተ ኣሜን በል። ኢየሱስ ጎይታ እዩ። ሃሌሉያ። ስለዚ ኣብ ፊልጲ ውጻለይ፣ ፊልጲ ውጻለይ ምዕራፍ 2፣ ጎይታ የሱስ ክርስቶስ ምስ ተሰቕለ ኢሉ። የስ፣ ጎይታ ይባርክካ። ንሱ ብመልክዕ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን ኢሉ። መልክዕ ባርያ ወሲዱ፣ ርእሱ ኣሕሰረ። ሰብውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ። ክሳዕ ሞት ኣብ መስቀል እኳ ደኣ እንታይ ገበረ እዩ ዝብል? ተኣዘዘ። ቀጽል። ስለዚ ኢሉ፣ ኣስተውዕሉለይ። ሃሌሉያ። ስለዚ ኸኣ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ እንታይ ክኸውን? ምእንቲ ክንብርከኽ። ሃሌሉያ። ብስም የሱስ እንታይ ክኸውን? ምእንቲ ክንብርከኽ፣ ልሳን ዘበለ ንኽብሪ እግዚኣብሔር ኣቦ ኢሉ የሱስ እንታይ ክኸውን? ኣታ ዓው በሉ። የሱስ እንታይ ክኸውን? ከም ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም ድማ እንታይ ገበሮ እዩ ዝብል? ሃቦ ይብል። ሃሌሉያ። እዚ ወዲ ዮሴፍ ጸራቢ ዕንጨይቲ ሲ ኣበይ ተሰቒሉ ትርእይዎ ኣለኹም? መን እዮም ግን ደፊኦሞ? ተጠንቀቕ። የሱስ ጥዑም እዩ። የሱስ ሓወይ ኣይበሃልኒ፣ ሓውና ግን ይበሃል። እጆኹም ሕራይ ግን ይመልቆኒ ግን እንድዒ ናይ ፍቕሪ ስለ ዝኾነ ሕዘለይ ኣይከውን። ንኹላህና ግን በኹሪ ሓውና እዩ። ሓውና እዩ። ኣሜን። የሱስ ጎይታ እዩ። ኣሜን። የሱስ ጎይታ እዩ። የሱስ ጥዑም እዩ። ኣሜን። ግናኸ ተገርም ሓደ ነገር፣ ዮሴፍ ከም ዝኸበረ፣ በረኽቲ ከም ዝሓዘ፣ ብዘላ ምድሪ ድማ፣ ግብፂ ጥራይ ኣይኮነትን። ግብፂ ሲ መፂኦም እኽሊ ሃበና ኢሎም ንፈርዖን ሓቲቶሞ። ፈርዖን እንታይ ከም ዝበሎም ትፈልጡ ኢኹም? ኪዱ ናብ መን? ናብ ዮሴፍ እስከ በሉ። ኪዱ ናብ መን? ናብ ዮሴፍ። ፈርዖን ጥራይ ኣይኮኑን። እሶም ከኣ ናብኡ ምስ ከዱ ሲ፣ ብዘላ ምድሪ ከኣ ጥሜት ምስ ኮነ ሲ፣ ናብ መን ይመፁ ነበሩ እዩ ዝብል? ናብ ፈርዖን ኣይኮነን። ናብ ዮሴፍ መፂኦም ይሽምቱ ነበሩ እዩ ዝብል። ዮሴፍ በቃ እንታይ ኮይኑ መሲልኩም? ንብዙሓት ተሸሪፉ፣ ን11 ኣሕዋቱ ይኮነ፣ ንብዙሓት ተሽርፍ ግሬስ ኣብ ውሽጡ ነይርዎ። ስም እግዚኣብሔር ይመስገን። ኣሜን። የሱስ ጎይታ እዩ። ንብዙሓት ክሽረፍ ዝኽእል ጸጋ ውሽጡ ነይርዎ ዮሴፍ። ግና ዘገርም ኣቦኡ ከም ዝመተ እምበር፣ ብህይወት ከም ኣይኮነን፣ በረኽትስ ብህይወት ከም ዘለውን ኣይፈልጥን። ግና ኸይብል ቃል እግዚኣብሔር፣ እንሆ ኪዱ ነቦይ እንታይ ግበርዎ? ንገርዎ፣ ኣነ በረኽቲ ከም ዝሓዝኩ፣ ኣነ ጸብለል ከም ዝበልኩ፣ ኣምላኸይ ንፈርዖን ኣቦኡ ጎይታ ኩሎም ሰበ ስልጣን ከም ዝገበረኒ ንመን ንገርዎ? ነቦይ ንገርዎ። ጎይታ የሱስ ክርስቶስ ምስ ተንስአ ድማ ንማርያም፣ ኪዲ ንኣሕዋትኪ እንታይ ግበሪ? ንገሪ ከም ዝተንሳእኹ፣ ሃሌሉያ፣ ከም ዝሰዓርኩ፣ ሃሌሉያ። ግን ንማርያም ዝኣመን ኣሎ? ኦኬ፣ ያዕቆብ ከ ኣሚንዎም? መታለልቲ ስለ ዝነበሩ፣ ክላ ናትኩም ሽወዳ ግደፍዎ ገለ ኢልዎ። ግን ይብል፣ ሃሌሉያ። ማይ ጎድነስ፣ የሱስ ጥዑም እዩ። ኣሜን። እዚኣ እየ እታ መይን ደልየ ቀልጢፈ ክውዴ። የሱስ ጥዑም እዩ። ናብ እንታይ ዝበሃል ኪድ፣ 45:25 ኣውጻለይ። ኣንበሳ። ካብ ግብፂ ደይቦም ከዓ ናብ ኣቦኦም ያዕቆብ ናብ ምድሪ ከነኣን እንታይ ገበሩ እዩ ዝብል? እታ ሓዊሰ ሄደ። Love you so much። እግዚኣብሔር ይመስገን። ኣሜን። ዮሴፍ ገና ብህይወቱ ከሎ፣ ብህይወቱ ኣሎ። ንኹላ ሃገር ግብፂ ዝገዝእ ዘለውን ንሱ እዩ ኢሎም ነገርዎ። ንሱ ግና እንታይ ኣይገበሮምን? ኣይኣመኖምን እሞ ልቡ እንታይ ገበሮ እዩ ዝብል? ደንፀዎ ይብል። ሃሌሉያ። ተዓመቱ ይተንብብዋ፣ ፅንሑ ክመፃኩም። የሱስ ጥዑም እዩ። ኣሜን። ማይ ጎድነስ፣ የሱስ ጥዑም ይብል ኣለኹ። ሃሌሉያ። ግን ያዕቆብ ሲ ኣይኮነን በረኽቲ ክሕዝ ወደይ ብርግፅ ኣራዊት እንታይ ገይርዎ እዩ? በሊዕዎ ኢሉ ኣጥፊኡ ካብ ውሽጡ ኣውፂእዎ እዩ። ምሽ ደቀ መዛሙርቲ ከምኡ ገይሮም ጎይታ ምስ መተ ናብ ምንታይ እዮም ዝኸዱ ዝነበሩ ዝብለና ክልተ እሞ ኸ እንታይ ግን ሰሚዖም እዮም እኮ፣ ሰሚዖም እዮም እንታይ ከም ዝበለ። እንድዒ ገለ መፅአን ከዓ ኣስተንከራና ተንስኡ ኢለን ተዛሪበና። እንታይ ኮይኖም ደይኣመንወን? ንኽትኣምን ኣይትኽእልን ኢኻ ብራዘር። ናተይ ዘረባ ኣይእምነካን። ዘእምነካ ሓደ ክነግረካ ኢሎም መዓንቲ። ኢየሱስ ጥዑም እዩ። ኣሜን። ግና ኸ ሃሌሉያ። ኩሉ ግዜ እቶም 11 ኣእዱግ ሒዞም እዮም ዝመላለሱ። እንታይ ሒዞም? ናይ ድኽነት መንፈስ ወጋእኽዎ። ኣእዱግ ሒዞም እዮም። ፈረስ ዝበሃል ሰሚዐ ኣይፈልጥን ኣብኡ። ምኽንያቱ ለሚድዎም እዩ ኣእዱግ ሒዞም ክመላለሱ 10 ግዜ። ሎሚ ግና ቅብኣት ከሳግሮም እዩ። ሃሌሉያ። ቅብኣት ናብ ኣፍራስ ናብ ሰረገላታት ከሳግሮም። ቅድሚ ሕጂ ፈረስ ተዝህልዎም ክስታይ ምኾነ። ብምንታይ ከም ዝኣመኑ ብዘረቦም ኣይኮነን። ብጣዕሚ ከያናታት እዮም። ፈልጦም እዩ። እቶም ኣድጊ ሓሊፎም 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 ብድሕሪት ሲ ናይ ግብፂ ኣፍራስ ከዓ ትፈልጥዎም ኢኹም። ኣዝዮም እሞ ከዓ መን እዩ ዝእዝዝ ዘሎ? ፈርዖን እዩ ዝእዝዝ ዘሎ። ፈርዖን ከዓ ምሳሌ ናይ እግዚኣብሔር ኣብኡ ትልክዖ ክዛረቦ ከለኹ ማለት እዩ። ምኽንያቱ ኩሉ ግዜ ምሳሌ ዝብል ዘለኹ እቲ ፈርዖን ባህሪ ይኮንኩን ዝዛረብ ዘለኹ። ኣብኡ ኮይኑ ዝሰርሕ ዘሎ መንፈስ እግዚኣብሔር እየ ዝዛረብ ዘለኹ። ነቲ ራእይ መታን ናብ መወዳእታ ከሕልፎስ ኣምላኽ ንፈርዖን ኮንትሮል ገብሮ ነይሩ። ከምኡ እየ ዝብል ዘለኹ፣ እቲ መንፈስ ኣለልይዎ። የሱስ ጥዑም እዩ፣ ኣሜን። ግና ኸ ያዕቆብ ኢሉ፣ ሃሌሉያ፣ እቲ ዮሴፍ ዝበሎም ኩሉ ዘረባ ድማ ነገርዎ። እቲ ክመፀሉ ኢሉ ዮሴፍ ዝሰደዶ ሰረገላታት ምስ ረኣየ ኸዓ መንፈስ ኣቦም ያዕቆብ እንታይ ኮነ እዩ ዝብል? ተሓደሰ በል፣ ሃሌሉያ። ኣሜን፣ የሱስ ጎይታ እዩ። ዋው! ሰረገላ ምስ ረኣየሲ ብርግጽ ወደይ በረኽቲ ሒዙ እዩ። ሃሌሉያ! ብርግጽ ራእይ ወደይ ስጋ ለቢሱ እዩ። ብርግጽ ሕልሚ ወደይ ራእይ ብምሉኡ በረኽቲ ሒዙ ኢሉ። ሃሌሉያ! ትሕቲ ሽዑ እንታይ ኢሉ? እቲ ምስ በለ ሰረገላታት ምስ ረኣየ ኸዓ መንፈስ ኣቦኦም ያዕቆብ ተሓደሰ ምስ በለ፣ ቀጽለለይ ሓንቲ ግዜ ኣላ። ረእይዎ፣ ዮሴፍ ድማ፣ እስራኤል ድማ ወደይ ዮሴፍ ገና ብህይወት ኣሎ፣ ደጊም ይኣኽለኒ፣ ከይሞትኩ ደኣ እንታይ ክገብር? ከይደ ክሪኦ። ኣሜን፣ የሱስ ጎይታ እዩ። ኣሜን፣ የሱስ ጎይታ እዩ። ኣሜን፣ የሱስ ጎይታ እዩ። ሎሚ መንፈስ እግዚኣብሔር ዝገዝኣና ናይ ማራናታ መንፈስ፣ ኣሜን፣ ንሓውና ከርእየና ዝኽእል መንፈስ ክንርኢ ኢና። ስም እግዚኣብሔር ይመስገን። ኣረ የሱስ ጎይታ እዩ። ኣረ የሱስ ጎይታ እዩ። ግና ኸ የሱስ ሲ ድሕሪ ሞቱ በረኽቲ ከም ዝሓዘ ሃዋርያት ከመይ ጌርካ ተእምኖም? ጴጥሮስ ከይዱ ዝኣመነ የለን። ዮሃንስ ከይዱ ምስኡ ዝኣመነ የለን። ኩሎም ከይዶም ፈትሾሞ መቃብር ዚሮ። ማርያም ከዓ ብርግጽ ሪኣቶ ዝኣመነ የለን ይብለካ ኣለኹ እኮ። የሱስ ጥዑም እዩ። ኣሜን። ኢቭን ከማን ካብ ዘይምእማኖም ሲ ከይዶም ዓሳ ክገፉ እዮም ትርእይዎም ኣብቲ ማእከል ዘሎ ግዜ ናይ ተስፋ ምቑራጽ። ጎይታ በረኽቲ ከም ዝሓዘ ኣብ ልዕሊ ኩሉ ሕልቅነትን ስልጣናትን ጎይትነትን ዝስመ ዘበለ ስም ልዕል ከም ዝበለ ሓውና በረኽቲ ከም ዝሓዘ ኣብ ልዕሊ ኩሉ ፍጥረታት ከም ዝገዝአ ሲ ደቀ መዛሙርትስ መን የእምኖም? የሱስ ጥዑም እዩ። ኣሜን። እንሆ እንታይ ይብል ኣብ ግብሪ ሃዋርያ እዚኣ ተዛሪበ ናብ ምውዳእ ክኸይድ እየ። የሱስ ጥዑም እዩ። ኣሜን። እቲ ግዜ ኣክልኒ እንታይ ክንገብሮ? የሱስ ጎይታ እዩ። ኣሜን። ኦኬ። ኣብ ዮሃንስ ኣይኮንካን ከተውፃለይ፣ እስኻ እንታይ ተውፃለይ መሲልካ? ኣብ ግብሪ ሃዋርያት ምዕራፍ 2 ካብ 32 ከተውፃለይ ኢኻ። ኣነ ግና ዮሃንስ ምዕራፍ 7 እንተሪኢኹሞ እንታይ ዝብል ትዝክሩ? የሱስ በቲ ሓደ ሓደይቲ ዓባይ መዓልቲ እንታይ ገበረ እዩ ዝብል? ጨደረ፣ ጨደረ በለ ኸዓ፣ ዝፀምአ እንተልዩ ይምፃእ። ሽዑ እንታይ ግበር? ይስተሞ ካብ ከብዱ ሩባታት ማይ ህይወት ክውሕዝ እዩ። ትሕት ኢላ ትብል እንታይ ትብል መሲልኩም? የሱስ ኣይከበረን ነበረ እሞ ሰረገላ ኣይሰደደን። ሰረገላ ምልክት ዮሴፍ በረኽቲ ከም ዝሓዘ እዩ። መንፈስ እግዚኣብሔር ምልክት የሱስ ክርስቶስ በኹሪ ሓውና በረኽቲ ከም ዝሓዘ፣ ኣብ ዝፋን ኣቦ ከም ዝተቐመጠ እዩ። እንታይ ደኣ ደንቂኹም ደኣ? ግብሪ ሃዋርያት 2። ኣምላኽ ነዚ የሱስ እዚ ኣተንሲእዎ። በዚ ንሕና ኩላትና ምስክር ኢና። ቀጽል። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ፣ ሃሌሉያ፣ ነዚ ንስኻትኩም እትርእይዎ እትሰምዕዎ ዘለኹም ንሱ እንታይ ገበሮ? ኣፍሰሶ። ሃሌሉያ። ኣብ ግብሪ ሃዋርያት ምዕራፍ 2 መንፈስ እግዚኣብሔር ዝፈሰሰ፣ የሱስ መታን ከም ዝኸበረ ክነግር ኢሉ እዩ። በጃኻ ኣሜን በለኒ። ዋላ ሓንቲ ውራይ የብሉን። ሰረገላ ዮሴፍ ብህይወት ጥራይ ዘይኮነ በረኽቲ ከም ዝሓዘ፣ ጎይታና ድማ መንፈስ እግዚኣብሔር ኣፍሲሱ፣ ምስክሩ በረኽቲ ከም ዝሓዘ። ሃሌሉያ። ነዚ ኩሉ ግዜ መንፈስ እግዚኣብሔር ዘድልየና። ትፈልጡ ዲኹም ክንደክም ከለና ስለምንታይ መሲልኩም? እቲ መንፈስ ህልውኑ ክዝሕል ከሎ ናይ ጎይትነት ጎይታ የሱስ ክርስቶስ ሓይሊ፣ ክብሪ፣ ፖዚሽኑ፣ እቲ ብፅሕና፣ እቲ ዘለዎ ከፍታ ስለ ንስሕቶ ንፈርህ፣ ጸላእትና ይዓብዩ ማለት እዩ። ነዚ ኩሉ ግዜ መንፈስ እግዚኣብሔር ዘድልየና። መንፈስ እግዚኣብሔር እንታይ ስርሑ? የሱስ ኣብ በረኽቲ ከም ዝደየበ ክነግር ጥራይ እዩ። ኣሜን። የሱስ ጎይታ እዩ። ኩሉ ግዜ መንፈስ እግዚኣብሔር እንድሕር ፈሲሱ ንጎይታ ብዕቤት እዩ ዘርእየካ። ንጎይታ ብሓይሊ እዩ ዘርእየካ። ተንስኡ እንዳጸለና። ንጎይታ ብጅግንነት እዩ ዘርእየካ። ንጎይታ ኣብ ልዕሊ ኩሉ ሕልቅናታን ተሸይሙ ከም ዘሎ እዩ ዘርእየካ። ስለዚ መንፈስ እግዚኣብሔር ዘድልየና። ኣሜን። የሱስ ጎይታ እዩ። ቻታ ሎሚ እቶም ሰረገላታት ይምፅኡ። ሃሌሉያ። ሎሚ ዮሴፍ ከም ዝኸበረ ሰረገላታት ይምፃእ። ሃሌሉያ። ሎሚ በረኽቲ፣ ሃሌሉያ፣ ዘርእየና፣ ንጎይታ ዘርእየና፣ ሓይሉ ዘርእየና በረኽቲ ይምፃእ። ሃሌሉያ። ኣብ ኤፌሶን ከምዚ ይብል እንዳጸለኹም ከለኹም፣ ማጋዶሽ ካዶ ቫኔ ቫና ማጋዶ ጀ ምዕራፍ 1 ቫሃ ካዱ ጀለ ቨረቨ ዲያስቶ ፕሮዞ ቮጎዶ ጀነዚያ። ተድልየኒ ኢኻ። ሰረገላ ደሊ ኣለኹ በሉ። ሓድሽ ነገር። ሎሚ ካብ ኣእዱግ ሓሊፍና ናብ ሰረገላ። ኣሜን። ኣእዱግ ኣየሳግሩን ይብል ኣለኹ ኣነ። ኣእዱግ ክብሪ ኣየርእዩኻን እዮም። ሰረገላ ክመፁ ኣለዉ። ሃሌሉያ። ሰረገላ ክመፅእ ኣለዎ። ሃሌሉያ። ሎሚ ሰረገላ ክመፅእ ኣለዎ። ሎሚ ሰረገላ ክመፅእ ኣለዎ። ሃሌሉያ። ከምዚ ይብል፣ ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማይ ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመት፣ ስልጣን፣ ሓይልን ጎይትነትን ስመ ዘበለ ስምን ምስ ኣርኣሶ፣ ነቲ ሓለፋ ዘለዎ ዓቢ ሓይሊ ኣባና እናምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ መታን ክትፈልጥዎ ጸልየልኩም ኣለኹ። ንብዘሎ ኸዓ ኣብ ትሕቲ እግሩ እንታይ ገበሮ? ኣግዞ። ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ሃሌሉያ። ማይ ጋድ፣ ሎሚ ነኽብረካ ኣለና ጎይታ። ወመንፈስ ቅዱስ ኣቦይ፣ ምኽባር ጎይታ ኣዒንትና ክትከፍቶ ይጸሊ ኣለኹ። ናይ ጎይታ የሱስ ክርስቶስ ዕቤት ክትገልጾ ይጸሊ ኣለኹ። ናይ ጎይታ የሱስ ክርስቶስ ስም እግዚኣብሔር ኣምላኽ ሓይሊ ክትገልጾ ይጸሊ ኣለኹ። ጎይትነቱ ክትገልጽ ይጸሊ ኣለኹ። ንግስነቱ ክትገልጾ እንልምነካ ኣሎና። ሎሚ እግዚኣብሔር ኣምላኸ ሰረገላታት ዮሴፍ ከም ኣባት ወይ በኢየሱስ ስም በረኽቲ ከም ዝሓዘ ዝነግሩ ሎሚ ክኸውን ይጸሊ ኣለኹ። ካብ ልምድታት ከተውጻና ይጸሊ ኣለኹ። ካብ ኣእዱግ ከተውጻና ናብ ኣፍራስ ከተስቀለና ንጸሊ ኣሎና። ናብ ሰረገላታት ክኸውን ንጸሊ ኣለኹ። ጎይታየ በኢየሱስ ስም ዓይንትና ክትከፍቶ ይጸሊ ኣለኹ። በረኽቲ መዓልቲ ከተርእየና ንጽሊ ኣሎና። ኣባ መንፈስ ቅዱስ ንዕድመካ ኣሎና። ኣባየ ኣብ የማን ግርማ ዝተቐመጠ ክንሪኦ ጎይታ። በጃኻ ጎይታ መንፈስ ቅዱስ ሎሚ ክዓዝዝ መንፈስ ይጽሊ ኣለኹ። ጎይታየ እቲ ዝምስክር መንፈስ ክዓዝዝ ይጽሊ ኣለኹ። እቲ ዝዛረብ እወ ጎይታ ከቢር እዩ ዝብል መንፈስ ሎሚ ሓይሊ ክመልኣና ይጽሊ ኣለኹ። ጎይትነት ጎይታ ክመልኣና ይጽሊ ኣለኹ። ሓይሊ ጎይታ ክመልኣና ይጽሊ ኣለኹ። ዕቤት ጎይታ ክመልኣና ይጽሊ ኣለኹ። ኣባ በረኽቲ መታን። ኣው ጸልዩ። ብጎይታ በኢየሱስ ሎሚ መንፈስ ቅዱስ ንጽውዓካ ኣሎና። ንጽውዓካ ኣሎና ጎይታየ። ንጽውዓካ ኣሎና ባባ። ንጽውዓካ ኣሎና ጎይታየ። በጎይታ ብሽም የሱስ ዮሴፍ ከቢር እዩ። ዮሴፍ ከቢር እዩ። ንብዘላ ምድሪ ዝገዝእ ዘሎ ኸኣ እሱ እዩ። ሎሚ ንብዘላ ሰማይን ምድርን ዝረአን ዘይረአን ዝገዝእ ዘሎ ቦኽሪ ሓውና ጎይታ የሱስ ክርስቶስ ሎሚ ኣብ መንጎና ከተኽብሮ ይጽሊ ኣለኹ። ሎሚ ከተዕብዮ ይጽሊ ኣለኹ። ጎይታየ ልብና ብእምነት ክመልእ ይጽሊ ኣለኹ። ንጉዓት ርኢና ከይንፈርህ፣ ጎልያድ ርኢና ከይንፈርህ፣ ባሕሪ ርኢና ከይንምለስ፣ ሎሚ ዘፈራርሃና ነገር ረጊጽና መታን ክንሰግር ዕቤት ጎይታ የሱስ ክርስቶስ ዝዛርብ መንፈስ ኣብ ውሽጥና ክበርትዕ ይጸሊ ኣለኹ። ስለ ጎይታ ዝዛረብ መንፈስ ንደሊ ኣሎና። ስለ ጎይታ ዝዛረብ መንፈስ ንደሊ ኣሎና። ስለ ጎይታ ዝዛረብ መንፈስ ንደሊ ኣሎና። ስለ ጎይታ የሱስ ዝዛረብ መንፈስ ንደሊ ኣሎና። ኦ ሃሌሉያ። ኦ ሃሌሉያ። ኦ ሃሌሉያ። ኦ ሃሌሉያ። ኣሕዋተይ፣ ብዘይ እዚ መንፈስ እዚ ዋላ ሓንቲ ንበጽሖ የለን። ልብና ከይኣመነ እዩ ዝተርፍ። ህልውና ንጸውዕ ኩሉ ግዜ። ህልውና እንታይ ይጠቕመና? ዕቤት ኣምላኽ እዩ ዝዛረብ። ሃሌሉያ። ንጎልያድ ከውድቐልና እዩ ኣብ ቅድሜና። ንጉዓት ክወድቁ እዮም። ባሕሪ ኤርትራ ክምቀል እዩ። ሎሚ በቃ ሕማም ዘቐንዝወካ ዘበለ ክለዓል እዩ። ሎሚ ጭንቀት ክለዓል እዩ። ፍርሃት ዘበለ ክለዓል እዩ። ሃሌሉያ።